6 ወርሒ ናይ ዓወትካ ውጥን ብጅም ሮን። መብዛሕትኦም ሰባት ኣብ ሓደ መዓልቲ ክበጽሕዎ ወይ ክገብርዎ ዝኽእሉ ኣብዚሖም፣ ኣብ 6 ወርሒ ክገብርዎ ዝኽእሉ ኣንኢሶም ይርእይዎ። ሎሚ ብዛዕባ እዚ ኢና ክንዛረብ። ኣብዘን ዝመጻ ዘለዋ 180 መዓልታት ብኸመይ ህይወትካ ጠቕሊልካ ክተሰጋግሮ ከም እትኽእል። ስለምንታይ 6 ወርሒ? ምኽንያቱ ሓደ ዓመት ንኽትጽበዮ ንውሕ ዝበለ ስለ ዝኾነ፣ 3 ወርሒ ድማ ትርጉም ዘለዎ ለውጢ ንኽትርኢ ሕጽር ዝበለ እዩ። 6 ወርሒ ግን ሓደ ማእከላይ ግዜ እዩ። ዝረአ ለውጢ ንኽትገብር ዝከኣል ኮይኑ፣ ብተመስጦ ክትጸንሕ ዘኽእለካ ሓጺር ግዜ ድማ እዩ። ትፈልጡ ዶ፣ ሓደ ካብቶም ንዓይ ዝገርሙኒ ነገራት፣ መብዛሕትኦም ሰባት ካብ ህይወቶም ፕላን ምግባር፣ እታ ትቕጽል ቫኬሽኖም ፕላን ኣብ ምግባር ዘጥፍእዎ ግዜ ይበዝሕ። ሆቴላት ክመርጹ ሰዓታት የጥፍኡ፣ ህይወቶም ኣብ ምውጣን ግን ፍርቂ ሰዓት እውን እንተኾነ ኣየጥፍኡን እዮም። ኣይገርምን ዶ? ንስኻ ግን ካብኣቶም ዝተፈለኻ ኢኻ። ንስኻ ሎሚ ኣብዚ ዘለኻ ገለ ነገር ኣብ ውሽጥኻ ናይ ለውጢ ግዜ ከም ዝኣኸለ ስለ ዝተሰማዓካ እዩ። ገለ ነገር ክነግረካ፣ እቲ ሎሚ ትገብሮ ዘለኻ ከም ዘለዎ እንዳገበርካ እንተቐጺልካ፣ ድሕሪ 6 ወርሒ ኣበይ ክትህሉ ኢኻ? ሓደ ዓይነት ስራሕ፣ ሓደ ዓይነት ኣታዊ፣ ሓደ ዓይነት ጸገማት፣ ሓደ ዓይነት መመኽነይታታት። ትርኢ ዶ ኣለኻ? እቲ ዘይትቕይሮ ትመርጾ ኣለኻ ማለት እዩ። እዚ ክርድኣና ክኽእል ኣለዎ። ሓደ ዓይነት ነገር እንዳገበርካ ካልእ ውጽኢት ምጽባይ፣ እዚ ዕሽነት ጥራይ እዩ። ሓደ ናይ 6 ወርሒ ፕላን ሓደ ሓቃዊ ዝኾነ ህጹጽነት እዩ ዝህበና። ዕጥይጥይ ኣይክትብልን ኢኻ፣ ምኽንያቱ 6 ወርሒ ቀልጢፉ እዩ ዝኣክል። ግን ከኣ ከምቲ ኣቐዲመ ዝበልክዎ፣ ለውጢ ክትገብር እኹል ዝኾነ ግዜ እዩ። ሓደ ምሉእ ዝኾነ ባላንስ እዩ። ቀጺለ እቶም ንለውጢ መሰረታውያን ዝኾኑ መትከላት ምሳኻ ክማቐሎም ፍቐደለይ። ዓወት ኣሰር ይገድፍ እዩ። ድሕሪ ዓመታት ኣነ ዓወት 1000 ነገራት ምግባር ከም ዘይኮነ ተዓዚበ። እንታይ ደኣ ሓሙሽተ ወይ ሽዱሽተ ነገራት 4000 ግዜ ምድግጋም እዩ። ምድግጋም ኣደ ናይ ክእለት ክትከውን እንከላ፣ ዘይምቁራጽ ኣቦ ናይ ዓወት እዩ። ቀጺልና ብዛዕባ እቲ ናይ 6 ወርሒ ለውጢ ንዛረብ። ብዛዕባ እቲ ክትበጽሖ ክትኮኖ ትደሊ ንጹርነት ክህልወካ ኣለዎ። ንጹር ዘይኮነ ዕላማ ዘይንጹር ውጽኢት እዩ ዘምጽእ። ንጹር ዕላማ ድማ ንጹር ውጽኢት የምጽእ። ንጹርነት ሓይሊ እዩ። እንታይ ከም ትደሊ ንጹርነት እንተ ደኣ ኣለካ ኮይኑ፣ ኣድማስ ንስኻ ናብኡ ንኽትበጽሕ ዝሕግዘሉ ናቱ መንገዲ ኣለዎ። ዝገርም ነገር እንታይ ምዃኑ ትፈልጥ ዶ? ኣዝዮም ብዙሓት ሰባት እንታይ ከም ዘይደልዩ ይፈልጡ እዮም። እንታይ ከም ዝደልዩ ግን ንጹር ኣይኮነን። ኣብ ህይወቶም እንታይ ብሕማቕ መንገዲ ይኸይድ ከም ዘሎ ምሉእ መዓልቲ ክነግሩኻ ይውዕሉ። ኣብ ስርሖም፣ ሓዳሮም፣ ብንጹር እንታይ ከም ዝደልዩ እንተሓቲትካዮም ግን ወታእታእ ይብሉ። ስለዚ ኢና በቲ ምሉእ ንጹርነት ዝብል ክንጅምር። እቲ ኣነ ሎሚ ክትገብሮ ዝደልየካ ዘለኹ፣ ንእሽተይ ወረቐት ወሲድካ እቲ ብንጹር ትደልዮ ነገር ጽሓፍ። ካብ ሎሚ ህይወትካ ድሕሪ 6 ወርሒ ከመይ እዩ ክመስል ትደልዮ ዘለኻ? ንጹር ግበሮ። ኣነ ሕጉስ ክኸውን እየ ዝደሊ ኢልካ ኣይትጽሓፍ። እዚ ንጹር ኣይኮነን። ንኣብነት ከምዚ ብምባል ጽሓፍ፣ ኣነ ኣታውየይ ብ20 ሚእታዊት ከዕብዮ እየ ዝደሊ። 10 መጽሓፍቲ ከንብብ፣ 20 ኪሎ ክጎድል፣ ኣብ ትርፊ ግዜይ ናይ ባዕለይ ቢዝነስ ክጅምር። እቲ ካልኣይ ንምስግጋርካ መፍትሕ ዝኾነ ነገር፣ ኣነ ናይ ህይወትካ ፊሎዞፊ ኢለ እየ ዝጽውዖ። ነቶም ዘጋጥሙኻ ነገራት ብኸመይ ትቕበሎምን ትምልሰሎምን ዝገብረካ ናትካ ፊሎዞፊ እዩ። እቲ መፍትሕ ዝኾነ ነገር ድማ ንዓኻ ዝጸልወካ እቲ ዘጋጠመ ነገር ዘይኮነስ፣ ምስ ኣጋጠመ እንታይ ትገብር እዩ። ዓወት ሓደ ማጂክ ዝኾነ ነገር ወይ ገለ ምስጢር ኣይኮነን። ዓወት ውጽኢት ናይቶም ብተደጋጋሚ ትገብሮም መሰረታውያን ነገራት እዩ። እቲ ብድሆ ግን እዚ ዝስዕብ እዩ። ንኽትገብሮ ቀሊል ዝኾነ ነገር ንኸይትገብሮ እውን ቀሊል እዩ። መዓልታዊ 10 ገጻት ናይ ሓደ መጽሓፍ ከተንብብ ቀሊል እዩ። በቲ ሓደ ወገን ድማ ንኸይተንብብ እውን ቀሊል እዩ። 10 ሚእታዊት ካብ ወጻኢታትካ ንመጻኢኻ ምዕቃብ ቀሊል እዩ። ዘይምዕቃብ እውን ቀሊል እዩ። ቀጺልና ብዛዕባ እቲ ሳልሳይ መፍትሕ ዝኾነ ነገር ንዛረብ፣ ናይ ኣከባቢኻ ሓይሊ። እዚ ፈጺምካ ክትርስዖ ዘይብልካ ነገር እዩ። ንስኻ ውጽኢት ወይ ኣቨሬጅ ናይቶም ዝበዝሐ ግዜኻ ምስኦም እተጥፍኦ ሓሙሽተ ሰባት ኢኻ። እዚ ብጽሑፍ ሓዞ። ኣብዘን ዝመጻ ዘለዋ 6 ኣዋርሕ ግዜኻ ምስ መን ከተሕልፎ ከም ትደሊ ደጋጊምካ ክትመርጽ ኣለካ። ኣብቲ መንገድኻ ክትረኽቦም እትኽእል ክልተ ዓይነት ሰባት ኣለዉ። እቶም ንዓኻ ዘነቓቕሑ ማለት ኢንስፓየር ዝገብሩ ወይ እቶም ንድሕሪት ዝጎቱኻ። ኣብዘን ዝመጻ ዘለዋ ሽዱሽተ ኣዋርሕ ናትካ ስራሕ ርክብካ ምስቶም ዘነቓቕሑኻ ብምብዛሕ፣ ምስቶም ወሰድቲ ሓይሊ ድማ ቀንሶ። ማዕረ ክንድዚ ቀሊል እዩ። ካልእ ኣዝዩ ኣገራሚ ሓቂ ክነግረካ ፍቐደለይ። መብዛሕትኦም ደቂ ሰባት ኣብቲ ከባቢ 20 ሚእታዊት ናይ ዓቕሞም ጥራይ እዮም ዝንቀሳቐሱ። ትፈልጥ ዶ ስለምንታይ? እቲ ዝበለጸ ንሶም ንምዃን ስለ ዘይጽዕሩ እዮም። ኣብ ክንዲ ካብታ መዓልቲ ብዙሕ ክኸስቡ ዝፍትኑ፣ እታ መዓልቲ ከም ምሕላፋ ክትሓልፍ ይገድፉዋ። እቲ ቀጺልና ንሪኦ ነጥቢ፣ ነገራት ብጽሑፍ ናይ ምሓዝ ስነ ምግባር እዩ። ሓደ ትጉህ ዝኾነ ናይ ህይወትካ ተምሃራይ ኩን። ሓደ ጆርናል ይሃልኻ። ምዕባለታትካ ብመልክዕ ጽሑፍ ተቖጻጸሮም። ሓሳባትካ ጸሓፎም። ሓደ ኣብነት ክህበካ። 10 ገጻት ካብ ጽቡቕ መጽሓፍ መዓልታዊ እንተ ደኣ ኣንቢብካ፣ ኣብ ሽዱሽተ ወርሒ 1800 ገጻት ከተንብብ ኢኻ። እዚ ከባቢ ሸውዓተ ክሳብ ሸሞንተ መጽሓፍቲ ይኸውን ኣሎ ማለት እዩ። ኣብዘን ዝስዕባ ሽዱሽተ ኣዋርሕ ካብ ምሩጻት ዝኾኑ ሸውዓተ መጽሓፍቲ ዝወጸ ጥበብ ዘይቅይረካ ዶ ይመስለካ? ናይ ግድን ናይ ኣተሓሳስባ ለውጢ ክትገብር ኢኻ። ካልእ ክትፈልጦ ዘለካ ነገር፣ ዓወት ገለ ተሃድኖ ነገር ዘይኮነስ፣ በቲ ትኾኖ ዓይነት ሰብ ዝሰሓብ እዩ። ስለዚ ኣብዘን ዝስዕባ ሽዱሽተ ኣዋርሕ፣ እታ ኣቐዲምካ ክትሰርሓሉ ዘለካ ናትካ ውልቃዊ ዕቤት እዩ። ካብ ኣብ ስራሕካ ንላዕሊ ኣብ ገዛእ ርእስኻ ኣበርቲዕካ ስራሕ። እቲ ሓምሻይ ከሰጋግረካ ዝኽእል መፍትሕ፣ ሓይሊ ናይ ወፍሪ ኢለ እየ ዝጽውዖ። ኣብዚ ዋላ እኳ ኣገዳሲ እንተኾነ፣ ብዛዕባ ገንዘብ ጥራይ ኣይኮንኩን ዝዛረብ ዘለኹ። ኣብዚ ብዛዕባ ኣብ ገዛእ ርእስኻ ምውፋር እየ ዝዛረብ ዘለኹ። እቲ ፎርሙላ ከምዚ ዝስዕብ እዩ። ኣካዳሚያዊ ትምህርቲ ከናብረካ ይኽእል እዩ። ባዕልኻ ትመሃሮ ትምህርቲ ናብ ሃብትን ጸጋን ከብጽሓካ እዩ። ገለ ሕቶ ክሓተካ። ኣብዚ ዝሓለፈ ዓመት ኣብ ውልቃዊ ምዕባለኻ ክንደይ ዝኸውን ወፍሪ ጌርካ? መብዛሕትኦም ሰባት ኣብ መዘናግዒ ነገራት 100 ዶላር ብዘይ ጸገም የውጹ። 100 ዶላር ሂቦም ሓደ ህይወቶም ክቕይር ዝኽእል ዝነበረ መጽሓፍ ወይ ሰሚናር ኣብ ምግዛእ ግን ነግፈረግ ይብሉ። ኣብዘን ዝመጻ ዘለዋ ሽዱሽተ ኣዋርሕ ኣብ ገዛእ ርእስኻ ምውፋር ተተሓሓዞ። መጽሓፍቲ ድዮም ኮርሳት፣ ሰሚናራት፣ ኮቺንግ፣ ኣብ ዕቤትካ ወፍሪ ግበር። ዘክር፣ ሓደ ሰብ ናብቲ ንስኻ ክትከዶ ትደሊ ይበጽሕ እንተ ደኣ ኣሎ፣ ገለ ንስኻ ዘይትፈልጦ ፈሊጡ ኣሎ ማለት እዩ። ነቲ ንሳቶም ዝፈልጥዎ ኣብ ምምሃር ወፍሪ ግበር። እቲ ሻድሻይ ናይ ምስግጋርካ መፍትሕ፣ እቲ ተኣምራት ናይ ንኣሽቱ ለውጥታት ኢለ እየ ዝጽውዖ። ንኣሽቱ ለውጥታት ብተደጋጋሚ እንተተፈጺሞም፣ ድሕሪ ግዜ ኣዝዩ ዓቢ ዝኾነ ውጽኢት እዮም ዘምጹ። እዚ ብኸመይ ከም ዝሰርሕ ከረድኣካ። ንሽዱሽተ ወርሒ መዓልታዊ 1 ሚእታዊት እንተተመሓይሽካ፣ ካብቲ ዝጀመርካዮ ብ180 ሚእታዊት ዝሓሽካ ክትከውን ኢኻ። እዚ ሓይሊ ናይ ዝተደመረ ምዕባለ እዩ። መብዛሕትኦም ሰባት ሓደ ዓቢ ነገር ንኽገብሩ እዮም ዝጽበዩ። ሓደ ድራማቲካዊ ዝኾነ ለውጢ ንምግባር ነቲ ፐርፌክት ዝኾነ ግዜ ይጽበዩ። ዓወት ግን ብኸምዚ መንገዲ ኣይኮነን ዝሰርሕ። ዓወት በቶም ብኣሽሓት ዝቑጸሩ መዓልታዊ ትወስዶም ንኣሽቱ ውሳነታት እዩ ዝህነጽ። መዓልታዊ፣ መዓልቲ ድሕሪ መዓልቲ ዝውሰዱ ቁኑዓት ውሳነታት። እቲ ሻውዓይ መፍትሕ ሓይሊ ናይ ዕላማታት እዩ። ቅድሚ ሕጂ ብርግጽ ብዛዕባ ምቕማጥ ዕላማታት ሰሚዕካ ኣለኻ፣ ግን ብዛዕባ እዚ ገለ ፍልይ ዝበለ ነገር ክነግረካ። መብዛሕትኦም ሰባት ዘቐምጥዎም ዕላማታት ኣዝዮም ንኣሽቱ እዮም። ኣብ ክንዲ ኣብቲ ክበጽሕዎ ዝደልዩ ተመርኪሶም ዕላማ ዘቐምጡ፣ ኣብቲ ክንበጽሖ ይከኣለና እዩ ኢሎም ዝሓሰብዎ ይምርኮሱ። ኣብዘን ዝስዕባ ሽዱሽተ ኣዋርሕ ቁሩብ ዘፍርሓካ ዕላማ ከተቐምጥ ይምሕጸነካ ኣለኹ። ዘየፍርሓካ ተረኣ ኮይኑ ዓቢ ኣይኮነን ማለት እዩ። እቲ ቀንዲ ወሳኒ ነገር ግን እዚ ዝስዕብ እዩ። ነዚ ዓቢ ዕላማ ናብ ንኣሽቱ ናይ መዓልታዊ ንጥፈታት ሰባብሮ። ዓወት እቲ ካብ ግዜ ናብ ግዜ ትገብሮ ዘይኮነስ፣ እቲ ብተደጋጋሚ ትገብሮ ነገር እዩ። ሕጂ ብዛዕባ እቲ መብዛሕትኦም ሰባት ሸለል ዝብልዎ ኣርእስቲ ንዛረብ፣ ሓይሊ ናይ ኣከባቢ። ኣከባቢኻ ወይ ክብ ከብለካ እዩ ወይ ድማ ከውድቐካ እዩ። ኣብዚ ዝስዕብ ግዜ ከባቢኻ ብኣእምሮ ንዓኻ ከም ዝድግፈካ ጌርካ ዲዛይን ግበሮ። ናይ ስራሕ ጠረጴዛኻ፣ ናይ ስራሕካ ኦፊስ ኣጽርዮ፣ ብግቡእ ስርዓዮ፣ ከም ዘሐይለካ ግበሮ። ዓወት ብዛዕባ እንታይ ዓይነት ምንጭታት ኣለካ ኣይኮነን፣ እንታይ ደኣ በቲ ዘለካ መሳርሒ ወይ ቀረባት እንታይ ትገብር እዩ። ኣብዘን ዝመጻ ዘለዋ ሽዱሽተ ኣዋርሕ ነቲ ዘለካ ቀረባት ተጠቂምካ ናብ ጥርዚ ኣብ ምብጻሕ ተጠቀመለን። እቲ ቀጺልና ንሪኦ ነጥቢ ሓይሊ ናይ ደረጃኻ ዝብል እዩ። ህይወትካ ኩሉ ግዜ ናብቲ ኣንፈት ናይ ደረጃኻ ገጻ እያ ትንቀሳቐስ። ናይ ኣነባብራኻ ደረጃ የዕብዮ፣ ህይወትካ እውን ንዕኡ ንምምዕርራይ ክዓቢ እዩ። እንተ ኣትሒትካዮ ድማ ብኣንጻሩ ክትሕት እዩ። ኣብ ኩሉ ክፋላት ናይ ህይወትካ ደረጃ ኣነባብራኻ ኣበርኮ፣ ኣብ ስራሕካ፣ ጥዕናኻ፣ ዝምድናኻ ወዘተ። ናይ ደቂ ሰባት ሳይኮሎጂ እንተተዓዚብናዮ፣ ከም ትጽቢታትና ኢና ንነብር። ኣብ ርእስኻ ውሑድ ትጽበ እንተ ደኣ ኾንካ፣ ውሑድ ክትረክብ ኢኻ። ብዙሕ እንተተጸቢኻ ግን ብኣንጻሩ ብዙሕ ክትረክብ ኢኻ። ኣብዘን ዝመጻ ዘለዋ ሽዱሽተ ኣዋርሕ ካብ ገዛእ ርእስኻ ልዕሊ ዝኾነ ይኹን ሰብ ብዙሕ ተጸበ። እቲ ዝቕጽል ነጥቢ ሓይሊ ናይቶም ብልምዲ ደጋጊምካ ትገብሮም ነገራት ብምባል እዩ ዝጽውዖ። ካብቶም ካብ ግዜ ናብ ግዜ ትገብሮም ነገራት እቶም ደጋጊምካ ትገብሮም ጽልውኦም ዝዓበየ እዩ። ኣብዘን ዝስዕባ ኣዋርሕ ንዕላማታትካ ዝድግፉ ልምድታት ከተማዕብል ኣለካ። ንኣብነት ካብቲ ሎሚ ትትስኦ ዘለኻ ሰዓት ሓደ ሰዓት ኣቐዲምካ ምትሳእ መዓልታዊ። እዚ ኣብዘን ዝስዕባ ሽዱሽተ ኣዋርሕ 180 ሰዓታት ኤክስትራ ማለት እዩ። 180 ሰዓታት እንታይ ክትገብርን ክትበጽሕን ከም እትኽእል ሕሰብ። እዚ መዓልታት ምቑጻር ዘይኮነስ ንመዓልታት ናብ ረብሓኻ ቀይርካ ከም ዝቑጸሩ ምግባር እዩ። ማስተር ናይ ግዜኻ ኩን። ንኹላትና ማዕረ እዩ። ኩላትና 24 ሰዓታት እየን ዘለዋና። ለውጢ ዝመጽእ ግን ኣብዘን 24 ሰዓታት እንታይ ትገብር እዩ። ካልእ ክትፈልጦ ዘለካ ውድቀታት ከጋጥመካ ከም ዝኽእል እዩ። እቲ ዕላማ ዘይወድቕ ወይ ዘይጋገ ምዃን ዘይኮነስ ካብ ውድቀትካ ቀልጢፍካ ሪካቨር ምግባር እዩ። ዕዉታት ሰባት እቶም ፈጺሞም ዘይወድቁ ዘይኮኑስ ድሕሪ ምውዳቖም ደጊሞም ዝትስኡ እዮም። እቲ ቀጺሉ ዝስዕብ ነጥቢ ሓይሊ ናይ ኣተኩሮ ዝብል እዩ። ሓይሊ ናብቲ ትኹረት ትገብረሉ ነገር ገጹ እዩ ዝውሕዝ። ኣብዘን ዝመጻ ኣዋርሕ ኣተኩሮኻ ናብቶም ቀዳምነት ዝወሃቦም ነገራት ግበሮ። ቢዚ ዘይኮንካስ ውጽኢታዊ ኩን። ካልእ ክትፈልጦ ዘለካ ሞቲቬሽን ማለት ምንቕቓሕ ከጀምረካ ይኽእል እዩ። ክትቅጽል ዝገብረካ ግን ልምዲ እዩ። ስለዚ ህይወትካ ሙሉእ ከገልግሉኻ ዝኽእሉ ልምድታት ህነጽ። ኣብ ሞቲቬሽን ዘይኮንካስ ኣብ ዲስፕሊን ተመርኮስ። ሞቲቬሽን ጥዑም ኮይኑ ክስምዓካ ይኽእል እዩ፣ ጽልውኡ ግን ነዊሕ ኣይጸንሕን እዩ። ሓደ መሰረታዊ ዝኾነ ነጥቢ ብዛዕባ ውልቃዊ ዕቤት ክነግረካ። ነገራት ንኽቕየሩ ንስኻ ክትቅየር ኣለካ። ነገራት ዝሓሹ ንኽኾኑ ንስኻ ዝሓሽካ ኩን። ነገራት ክምዕብሉ ንስኻ ማዕብል። ቀሊል ክኸውን ዘይኮነስ ንስኻ ዝሓሽካ ክትከውን ተተስፎ። ጸገማትካ ክውሕዱ ዘይኮንካስ ናይ ምፍትሖም ክእለትካ ክዓቢ ተመነ። እቲ ቀጺልና ንሪኦ ነጥቢ ሓይሊ ናይ ኣገልግሎት ኢለ እየ ዝጽውዖ። ዓወት ብዘይ ኣገልግሎት ሓደ ባዶ ዝኾነ ብጽሖት እዩ። ኣብዘን ዝስዕባ ዘለዋ ሽዱሽተ ኣዋርሕ ንናይ ካልኦት ህይወት ዋጋ ክትውስኸሉ እትኽእል መንገዲ ርኸብ። ንኻልኦት ኣብዚሕኻ ዋጋ ምስ ትፈጥር ዋጋኻ እንዳዓበየ እዩ ዝኸይድ። ካልእ ክትርድኦ ዘለካ ኣታዊኻ ምስ ውልቃዊ ዕቤትካ ቀጥታ ዝኾነ ምትእስሳር ከም ዘለዎ እዩ። ብዙሕ ከተእቱ እንተደሊኻ ብዙሕ ክትምሃር ኣለካ። ኣብ ትምህርቲ ወፍሪ ግበር። ሓደሽቲ ክእለታት ተምሃር። ፍልጠትካ ኣስፍሕ። ዋጋኻ የዕቢ። ምስ ገዛእ ርእስኻ ጥራይ ተወዳደር። ሎሚ ካብቲ ትማሊ ዝነበረ ንስኻ ዝሓሽካ ኩን። እቲ እንኮ ዘገድስ ውድድር ንሱ ጥራይ እዩ። ካልእ ክብለካ ዝደሊ ቅልጡፋት ዝኾኑ ውሳነታት ውሰድ። ዕዉታት ሰባት ቀልጢፎም ይውስኑ፣ በብቑሩብ ይቕይርዎም። ዘይዕዉታት ግን ክውስኑ ነግፈረግ ይብሉ፣ ቀልጢፎም ድማ ይቕይርዎም። እቶም ሎሚ ትወስዶም ዘለኻ ውሳነታት ድሕሪ ሽዱሽተ ወርሒ ኣበይ ክትበጽሕ ከም እትኽእል ዝውስኑ እዮም። እቲ ናይ መጻኢ ንስኻ ከመስግነካ ዝኽእል ውሳነታት ማለት ቁኑዓት ውሳነታት ወስን። ዓወት ትበጽሖ ቦታ ዘይኮነስ ሓደ ኣንፈት እዩ። ኣብዘን ዝስዕባ ዘለዋ ሽዱሽተ ኣዋርሕ ናብቲ ቁኑዕ መኣዝን ገጽካ ኣብ ምንቅስቓስ ኣተኩር። ብዛዕባ ምሉእነት ዘይኮንካስ ብዛዕባ ምዕባለታት ሕሰብ። እቲ ቀጺሉ ዝስዕብ ነጥቢ ሓይሊ ናይ ምስጋና እዩ። ነቲ ንውንኖ ነገር ናብ ምሉእነት ዝቕይር ምስጋና እዩ። ኣብዘን ዝስዕባ ሽዱሽተ ኣዋርሕ ናይ ምስጋና ልምዲ ኣጥሪ። መዓልታዊ ስለ ዝበጻሕካዮም ወይ ስለ ዘለዉኻ ተመስግነሎም ሰለስተ ነገራት ጽሓፍ። ኣብዚሕካ ኣብ ተመስግነሉ ኣብዚሕካ ክትስሕብ ኢኻ። ዘክር፣ ህይወት ብዕድል ዘይኮነት ብለውጢ እያ ትመሓየሽ። ንስኻ ሎሚ ኣብዘን ዝስዕባ ዘለዋ ሽዱሽተ ኣዋርሕ ህይወትካ ከተሰጋግር ዕድል ኣለካ። ነቲ ቁኑዕ ዝኾነ ፐርፌክት ግዜ ኣይትጸበ። ነዚ ዘለካ ግዜ ወሲድካ ባዕልኻ ፐርፌክት ግበሮ። እቲ ፍልልይ ሎሚ ዘለኻዮን እቲ ክትኮኖ ትደልን ካብ ሎሚ ኣትሒዝካ ትገብሮም ንኣሽቱ ንጥፈታት እዮም። ስጉምቲ ውሰድ ኣይትውሰድ ሽዱሽተ ኣዋርሕ ክሓልፋ እየን። እቲ ሕቶ ግን ድሕሪ ምሕላፍን ኣበይ ክትህሉ ኢኻ ትደሊ ዝብል እዩ። ድሕሪ 6 ወርሒ ሓንቲ ካብዘን ዝስዕባ ዛንታታት ከተዘንቱ ኢኻ። ወይ ናይ ዕቤትን ዓወትን ዛንታ፣ ወይ ድማ ናይ ጣዕሳን ብኸንቱ ዝሓለፈን ግዜ። ምሳኹም ዝጸናሕኩ ሳይሞን እየ። እዚ ትሕዝቶ መሃሪ ኮይኑ እንተረኺብኩሞ ናብ ካልኦት ሸር፣ ላይክ ግበርዎ። ክሳብ ኣብ ዝመጽእ ግዜ ብኻልእ መሃሪ ትሕዝቶ ንራኸብ። ሰሰናዩ።